ኣብዛ ሓጻር ዕምሪ መልክዕ ነባሪ ዝመስሎም ሰባት ብዙሓት ኣለዉ። እዚ ግን ቅኑዕ ዶ ይመስለኩም? መልክዕ ግዝያዊ እዩ። ሎሚ ምሳኻ፣ ጽባሕ ናብ ደቅኻ፣ ከምኡ እናበለ ከምዛ ጸሓይ መጀመርታ ትበርቕ፣ መሊሳ ሓይሊ ትውስኽ፣ መሊሳ ድማ ናብ ዕራርቦ ገጻ እናኸደት ሃሳስ ትኸውን። መልክዕ እውን ከምኡ እዩ። ነዚ መሳርሒ ተፈጥሮ ዘየስተውዓለት ሰላም ብጽባቐኣ መን ከማይ ትብል ጓል ሄዋን እያ። እቲ ደጋዊ ጽባቐኣ ሪኡ መን እሞ ዘይፈትዋ? ክንደይ ሃፋትምን ክንደይ ዕጽፍ ዝርግሕ ዝብሉ ጓብዝን ንስኹምስ ንዓይ ኣነ ካብ ደገ ዝመጸ እየ ዝምርዖ እናበለት ኣፍ ልባ ነፊሓ ትዛረብ ነበረት። ሰላም ኣዝያ ምልክዕቲ፣ ካብ ክሳዳ ሓሊፉ ናብ ሕቖኣ ዝዝርጋሕ ጸጉሪ ርእሳ ወሲኹ እውን ምስ ፍሩያት የዒንታ፣ እተን ጽብብ ኢለን ንጣብ መዓር ዝመስላ ከናፍራ ትውንን ፍሽኽ ክትብል ብርሃን ትዕድል ጓል ሄዋን እያ። ንሳ ትፍቀር እምበር ክሳብ እዛ ሰዓት ዘፍቀረቶ ጎበዝ የለን። ሰላም ዝረኸበቶ ገንዘብ ኣብ መጋየጺ ካሊእ ዝመጸ ፋሽን ትገዝእ ነበረት። ሰላም ካብ ሰብ ጸጋ ስለ ተወለደት ኣዝያ ሕንቅቕቲ ምስ ምዃና ሓንሳብ ንመርዓ ምስ ተሓተተት ምስ ኣበየት እውን ካልኣይ ግዘ ናብ ቤት ገዝኦም ከይዱ ዝረገጸ ኣይነበረን። ሓደ ምሸት ከተማ ዝሑል ኩነታት ኣየር ከምኡ እውን እቲ ኣብ ጎደናታት ዘሎ መብራህቲ ተወሲኽዎ የማን ጸጋም ዝብል ፍቕሪ ዘለዎ ህዝቢ ኣዝዩ ብዓይንኻ ክትሪኦ ደስ ዝብል እዩ ነይሩ። ሰላም እውን ናብታ ዝዓበየትላ ከተማ ተበገሰት። ምስቲ ዝነበረ ምቹው ቦታ ኩሉ ሰብ ኣብ ጂራ ፍየሪ ኮፍ ክብል እዩ ዝረአ ነይሩ። ሰላም እውን ምርጫ ናይ ጂራ ፍየሪ ኣበለት። ምስቲ ጽባቐ እቲ ቦታ ከም ዓብዪ ማእከል ሜዳ ዘላ ዋንጫ ጸለል ኢላ ትረአ ነበረት። ንሰላም ብዙሕ ሰብ ዝደፍራ ኣይኮነን። ሃፍተይ ሓንሳብ እባ ቴሌፎንኪ ባላንስ እንተሃልይዎ ኣደውልኒ፣ ሰብ ይጽበ ኣለኹ ኮይነ በላ። በቲ ንእዝንኻ ሓሊፉ ህርመት ልብኻ ዝነክእ ቃና ድምጹ ገይሩ። ሰላም እውን መን እዩ ኢላ ክሳዳ ኣቕንዐት። ጽቡቕ ጌራ ጠመተቶ። ሰላም ንእለቱ እያ ፈዚዛ በቃ ደሪቓ ዝተረፈት። ሓፍተይ የብላን እኮ መልሲ እዩ። ኣለዋ እምበር ኣብ ሓሳብ ጸኒሐ ኢላ ቴሌፎና ካብ ኢዳ ናብ ኢዱ ኣረከበት። ንእለቱ ተሸርሸረት። ሳሚ ካብኣ ርሕቕ ኢሉ ተሌፎን ደዊሉ ናብ ሰላም ተመለሰ። ሰላም እውን ካብ ዝነበረቶ ሓፍ ኢላ ሰላም ይበሃል። እቲ መን ሽምኪ ኢሎማ ሽማ ዘይትምልሰሎም ደቂ ዓዳ ኣብዚ ግዲ ከውድቐኒ እናበለት ክትሓስብ ጀመረት። ጽቡቕ ሌላ ሳሚ ይበሃል ኢሉ ሽሙ ነገራ። ቻው ጽብቕቲ ኢልዋ ካብ ጅራ ፍየሪ ኣቢሉ ንውሽጢ ከተማ ኣተወ። ሰላም እውን ከም ዓንዲ ደሪቓ ከመይ ዝበለ ልበይ ዝሰረቐ ሰብ እዩ ኢላ ደንዚዛ ተረፈት። ሰላም ኣይከም ቀደማን። ብርቡሽ መንፈስ ናብታ ናይ ቅድሚ ሰዓት ሳሚ ዝደወለላ ቁጽሪ ክትፍትሽ ጀመረት። እታ ቁጽሪ ምርካባ እናተሓጎሰት ድማ ክትድውል ጀመረት። ከምኡ እውን ልባ ብዝያዳ ህርመታ ትውስኽ። ኣብ መንጎ ቴሌፎን ጻውዒት ወድአ። ሄሎ፣ ሄሎ፣ ጸማም ዲኺ እባ? እዚ ኩሉ ሄሎ እናበልኩኺ ኢሉ ርጉድ ዝበለ ድምጺ ሰምዐት። ይቕሬታ ኣብ ሓሳብ ጸኒሐ። ናይ ሳሚ ዶ ትኸውን ኢላ ተዛረበት። ኩሉ ግዘ ዲኺ ኣብ ሓሳብ ትጸንሒ ኢሉ ፍሽኽ በለ። እወ፣ ኣሰይ ክጽብቕ ዕድለይ። ደሓን ዲኺ? ደሓን እየ፣ ንራኸብ ዶ? ሕጂ ኣይተሃወኽክን? ኖ፣ ኣይተሃወኽኩን። እሞ ሕጂ ደኣ መሽዩ እንድዩ፣ ጸገም የለን። ኣበይ እሞ ንራኸብ? ኣብ ደስ ዝበለካ ኢሎም ናይ ቴሌፎን ዝርርብ ቀጸለ። ሰላም ደስ ዝብላ ክዳን ነቲ ወዲ ይምስጥ እዩ ዝበለቶ ቅድሚ ሕጂ ተኸዲናቶ ዘይነበረት ክዳን ተኸዲና ኣመና ጸቢቓ ኣብ ቦታ ቆጸራ ተረኸበት። እዚ ንስኺ ክዳንኪ ክትቅይሪ ዘጥፋእክዮ ግዘ፣ ንዓኺ ዝመስል ሰብ ምስርሑ እዞም ቀዳማይ ዓለም ኢሉ ሳሚ ተዛረበ። ፍሽኽ ድሕሪ ምባል፣ ክንዲ ኮፍ በሊ ምባል ድዩ ክትብል ተዛረበት። ኣብ ፊቱ ተመዓራርያ ኮፍ በለት። ጽቡቕ ተዘናጊዖም ድማ ጽቡቕ ኣምሰዩ። ኩሉ ሕሉፍ ህይወታ ድማ ሓደ ብሓደ ዘርዚራ ኩሉ የዕሊላቶ። ናይ ሰላም ትዕቢትን ኣብ ልዕሊ ውዳት ዝነበራ ከም መንደቕ እዩ ሓንሳብ ሓደሽደሽ ኢሉ። በቃ እታ ትማሊ መን ንዓይ ትብል ዝነበረት ኣብ ፍቕሪ ዘውድቐኒ ኢላ ከም ዘይትዛረብ ሎሚ ነብሳ ማይ ክኾን ይረአ ነበረ። ንሳሚ እውን ኣብ ሓጺር ግዘ ክተፍቅሮ ጀመረት። በቃ ዕብዲት እያ ተቐይራ። እቲ ናይ ሕሉፍ ዛንታኣ ድማ ብሳሚ ክዛዘም መዕለቢ ክትገብረሉ ንፍቕሪ ባዕላ ሓቲታቶ። ሳሚ እውን እቲ ሕሉፍ ታሪካ ዓዲ ሙሉእ ዝፈልጦ ጽቡቕ ገይሩ ስለ ዝፈልጥ፣ ተሳዒርኪ ኢኺ። ካብ ሕጂ ሰላም ኣብዛ ዓለም ፍቕሪ እምበር መልክዕ ኣብቲ ኩሉ ግዝያዊ ምዃኑ ኣረዲኡ ንሕቶኣ ተቐቢሉ ንኸተማኦም ብፍቕሪ ክዘርዋ ከስተማቕርዋ ጀመሩ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል። ኣብዚ ቻናል ሓሳብ ርእይቶ እንተ ደኣ ሃልዩኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ኮይንኩም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐንየለይ።